ባህርያውን ሰብኣውን ጸጋታት ሃብታም ኣብ ዝኾነ ዞባ ቀርኒ ኣፍሪቃ ዝበረቐ ጸሓይ ሰላምን ልምዓትን ዝያዳ ይደምቕ ኣሎ። ብሓባር ሰሪሕካ ብሓባር ምዕባይ ብዝብል ሓሳብ ዝተኸፍተ ሓድሽ ጎደና ናብ ግብራዊ ስራሕ ንቕድሚት ኣብ ምራሽ ይርከብ። ዝተበጽሑ ስምምዓት ብናይ ግዜ ሰሌዳ ገጻት ብገጻት ይትርጎሙ ኣለዉ። ድሕሪ እቲ ኣብ መንጎ ኤርትራን ኢትዮጵያን ዝተኻየደ ስምምዕ ሰላምን ዝተበጽሐ ናይ ሓባር መደብ ስራሕን፣ ብሓፈሻ ኣብ መንጎ ሶማልን ኤርትራን፣ ኤርትራን ደቡብ ሱዳንን ዝተኸተመ ስምምዕ ብፍላይ ኣብ ቀርኒ ኣፍሪቃ ትስፉው መድረኽ ተፈጢሩ ይርከብ። ነቲ ስምምዓት ናብ ባይታ ብምውራድ ብግብሪ ይስርሓሉ ኣሎ። ብብዙሕ መዳያት ማሕበረ ቁጠባዊ ህይወት ህዝብታት ቀርኒ ኣፍሪቃ ዘተስፉ ምዕባሌታት ኣብ ምፍጣር ይርከብ። ብደረጃ መራሕቲ ሃገርን ላዕለዎት ሰበ ስልጣን መንግስታት ሰለስቲኤን ሃገራትን ዝቕጽል ዘሎ ስራሕ ነዚ ዞባ ድሙቕ ጩራ ምዕባለ ኣብ ምሃብ ይርከብ። ከም መቐጸልታ ናይዚ ርክባትን ናይ ሓባር ስራሕን ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ፕሬሲደንት ሃገረ ሪፓብሊክ ሶማል መሓመድ ዓብዱላህን ናብ ኤርትራ ብምብጻሕ ነቲ ዝተበገሰን ዝቕጽል ዘሎን ናይ ሓባር መደባት ንቕድሚት ኣብ ዘምርሕ መስርሓት ንምዝታይ ናይ ሓባር ስምምዓት ንምኽታምን ኤርትራ ኣትዮም። ሎም መዓልቲ ኣብ ሓደ መዓልቲ ክልተ ዓበይቲ መደባት እዩ ተኻይዱ፣ ክልተ ዓብዪ ስራሕ ኣብ ሓደ መዓልቲ ተፈጺሙ ኣሎ ኢልና ክንዛረብ ንኽእል ኢና። እቲ ቀዳማይ ኣብ መንጎ ኤርትራን ኢትዮጵያን ዝተጀመረ ናይ ምትሕብባር መደባት ድሕሪ እቲ ክልቲኦም መራሕቲ ዝገበርዎ ናይ መጨረስታ ርክብ ድሕሪኡ ዘሎ ምዕባሌታት ንምግንዛብ፣ ንዑ ንምግምጋም፣ ካልኣይ ከዓ ካብዚ ሕጂ በፂሕናዮ ዘለና ነቲ መደባት ንምቅልጣፍ፣ ነቲ ስምምዕ ኩሉ ሓሙሽተ ዓንቀፃት ናይቲ ስምምዕ ንምቅልጣፍ ዝተገብረ ዘተ እዩ ነይሩ። እዚ ዘተ እዚ ከዓ ኣብ ሓደ ዕፁው ገዛ ኣብ ጠረጴዛ ኮፍ ኢልካ ጥራይ ዘይኮነ ኣብ ባይታ ዘሎ ኩነታት ብምርኣይ እዩ ተኻይዱ። መጀመርታ ናይ ዓሰብ ዑደት ነይሩ። ቀዳማይ ሚኒስተር ኣብይ ንወደብ ዓሰብ በፂሑ፣ ከምኡውን ፅርግያ ክሳብ ዶብ ኢትዮጵያ ዘሎ ሳቡረ ዘሎ ፅርግያ እውን ተጓዒዙ። ወደብ ዓሰብ ገና ስራሕ ዝሓትት ወደብ እዩ። ኣብ ዝመፅእ ዘሎ ክልተ ሰለስተ ወርሒ ብዝወሓደ ከም ዝጅምር ንምግባር ለይትን መዓልትን ይስርሓሉ ኣሎ። ንሕና ብወገንና ንገብሮ ዘሎ ስራሕ ኣሎ። መንግስቲ ኢትዮጵያ ብወገኑ መሬቱ ዝገብሮ ዘሎ ስራሕ ኣሎ። ናይ ሓባር መደባት ብሓባር ንገብሮ ዘለና ኣሎ። ኣብ ናይ ክልቴና ጥራይ ተሓፅረ ዘይኮነ ድማ ካልኦት መሻርክቲ፣ ኣውፈርትን ካልኦትን ዝሳተፍዎ ሰፊሕ መደብ ኣብ ዓሰብ ተጀሚሩ ኣሎ። ስለዚ በዚ ተጀሚርዎ ዘሎ፣ ከም ዝበልክዎ ኣብ ሕፅር ዝበለ ግዜ ምብጋስ ናይቲ ስራሕ ክህሉ እዩ። ዓሰብ ክሳብ ኣብቲ ዝድለ ደረጃ ክበፅሕ ግን ግዜ ክወስድ ምዃኑን ዓቢ ወፍሪ ከም ዘድልዮን ምፍላጥ የድሊ ማለት እዩ። ፅርግያ ዓሰብ ቡሬ ግን ኣብ ኣዝዩ ፅቡቅ ኩነታት ዘለዎ ፅርግያ እዩ። ዘተኣማምን ፅርግያ እዩ። ንስራሕ ንምጅማር ዝኾነ ይኹን ፀገም የለን። መንግስቲ ኢትዮጵያ እውን ክሳብ ቡሬ ንዘሎ ፅርግያ ሓደ ሓደ ተበላሽዩ ዝነበረ ቦታታት ስለ ዝነበረ ንዕኡ ንምፅጋን ኣበርቲዑ ይሰርሕ ኣሎ። እዚ ንምጅማር ስራሕ ዝኾነ ይኹን ዝዕንቅፍ የለን። ግን ኣብቲ ሰፊሕ ኣገልግሎት ክንኣቱ እንተደኣ ኮይንና እቲ ፅርግያ ክሰፍሕ ከም ዘለዎ፣ ብዙሓት መካይን ኣብ ሓደ እዋን ከእንግድ ዝኽእል ዓበይቲ መካይን ክኸውን ከም ዘለዎ ከም መደብ ተታሒዙ ኣሎ። ብዘይካ እዚ እውን ካሊእ ዓበይቲ መደባት ንወደብ ዓሰብ ዝተሓስበን ዝተጀመረን ዝተበጋገሰን ኣሎ ማለት እዩ። እንግዲህ ከዛሬ አንድ ወር በፊት በዚህ በአፍሪካ ቀንድ ውስጥ ትልቁ ሓደ ወርሒ ኣብዚ ኣብ ውሽጢ ቀርኒ ኣፍሪቃ ዓቢ ታሪኻዊ ፍጻመ ተኸሲቱ ነይሩ። ድሕሪ ናይ 20 ዓመታት ምቁራጽ ርክባት ዳግም ናብ ንቡር ምምላሱ ዘገርም እዩ። ብተደጋጋሚ ከም ዝበሃል ህዝቢ ክልቲአን ሃገራት ብዙሕ ዘመሳስሎ ነገራት ኣሎ። ናይ ባህሊ፣ ቋንቋን ካብኡ ዝኸደ ድማ ናይ ደም ምትእስሳር ዘለዎም ህዝቢ እዮም። ተመሳሳሊ ጽሕፍቶ ዘለዎም ህዝቢ እዮም። ይኹን እምበር ኣብ ዝሓለፈ ዓመታት ዘሎ ዓቕምን ጸዓትን ብዝግባእ ክንጥቀመሉ ይጸናሓናን። ሕጂ ግን እዚ ናይ ሰላም ስምምዕ ብቐዳማይ ሚኒስተር ዶክተር ኣብይን ፕረዚደንት ኢሳያስን ጻዕሪ እቲ ጉዳይ ቀኒዑ ኣሎ። ህዝቢ እዚ ከባቢ ሎሚ ሓድሽ ተስፋ ሰኒቑ፣ ህዝቢ ክልተ ሃገራት ናብ ኣደባባይ ወጺኡ ከም ዝገለጾ፣ ኣብ ዝኾነ እዋን ተራእዩ ዘይፈልጥ ሓያልን ናይ መጻኢ ተስፋ ዘመን ኮይኑ ኣሎ። እዚ ናይ ተስፋ ዘመን ሎሚ ዝረአ ዑደት ካልኣይ ምዕራፍ ፕረዚደንት ኢሳያስ ኢትዮጵያ ኣብ ዝመጻሉ ህዝቢ ናብ ጎደና ወጺኡ ኣብ ማእከል ክሳብ ጫፍ ዝነበረ ኣቀባብላን ኩነታትን ሻቡን ህዝብና ዝጠቅም መንገዲ ናብ ባይታ ምውራዱ እዩ ነይሩ። መጥተው ያ ሁሉ ህዝብ ወጥቶ ከማዕከል እስከ ጫፍ ድረስ የነበረው አቀባበልና ሁኔታ እንግዲህ የየሀገሮቻችንን ጥቅም በሚያስጠብቅ መንገድ ወደ መሬት ማውረድ ነው። It is a very promising policy. It is one that the region needed. It was long coming. I'm glad that we have visionary leaders like the president of ኣዝዩ ዘተባብዕ ተበግሶ እዩ። እዚ ሓደ ድሕሪ ነዊሕ ዝመጸ ብምዃኑ ኣዝዩ ሕጉስ እየ። ራእይ ዘለዎም መራሕቲ ኣለዉ። ከም ፕረዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ፣ ፕረዚደንትና መሓመድ ኣብዱላሂ እቲ ዝኸተመሉ ስምምዕ ኣብ መሳግሮ እዚ ዞባ ዓቢ ኣስተዋጽኦ ክህልዎ እዩ። ህዝብና ኣቐዲምና ናይ ባህልን ካልእ ነገራትን ክለዋወጥ ጸኒሑ እዩ። በቲ ዝሰፍሐ መረዳእታ፣ እቲ ኩሉ ንደልዮ ፖለቲካዊ ምድግጋፍ፣ ቁጠባዊ ውህደትን ህዝቢ ንህዝቢ ብምርኽኻብ ሰላም፣ ርግኣት፣ ልምዓትን እዩ። እዚ ድማ ብናይ መራሕቲ መብጽዓ ክትርጎም እዩ። እዚ ዝምድናታት እዚ ኣብ ሰለስቴና ከይተሓጽረ ነተን ዝተረፋ ሃገራት ቀርኒ ኣፍሪቃ ክጽንብር እዩ። እዚ ኣገዳሲ ተበግሶ ንተራ ኤርትራ ድማ ኣዚና ነድንቕ። Promised us, and we want to enlarge that to include the rest of the countries in the Horn of Africa. This is very promising, and we appreciate Eritrea's role on that. ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ኣብ ዋዕላ ምትሕግጋዝ ቻይና ኣፍሪቃ ተሳቲፉ ብቐጥታ ናብ ኤርትራ ኣምሪሑ። ቀዳማይ ሚኒስተር ዶክተር ኣብይ ኣሕመድ ዝመርሖ ላዕለዋይ ልኡኽ ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ኣብ ወደባዊት ከተማ ዓሰብ ኣብ ዝበጽሓሉ ኸኣ፣ ክቡር ፕረሲደንት ኢሳያስ ኣፈወርቂ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረሲደንት ኣቶ የማነ ገብረኣብ፣ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣሕመድ ዒሳን ላዕለዎት ኣዘዝቲ ሰራዊትን ድሙቕ ኣቀባብላ ገይሮምሉ። ከተማ ዓሰብ ሓንቲ ካብ ዓበይቲ ወደባት ኤርትራ እትሓቁፍ ርእሰ ከተማ ዞባ ደቡባዊ ቀይሕ ባሕሪ እያ። ኣብ ምዕራባዊ ገምገም ቀይሕ ባሕሪ ዝርከብ ወደብ ዓሰብ፣ ብኣገልግሎት መጓዓዝያ ባሕሪ፣ ብምጽራይ ነዳዲ፣ ሰፊሕ ንግዳዊ ዓለማዊ ዕዳጋን ብመዕርፎ ነፈርቲ ፍርያት ዓሳን ጨውን እትፍለጥ ዝነበረት ከተማ እያ። በሁለቱ ሀገሮች መካከል የተፈጠረው ዝምድና በጣም እየተጠናከረ ነው። የመጀመሪያው የክቡር ጠቅላይ ሚኒስትር ዶክተር አብይ አህመድ ጉብኝት ከተፈጸመ በኋላ 2 ወር ባልሞላ ጊዜ ውስጥ ይመስለኛል ለአራት ኣብ መንጎ ክልቲአን ሃገራት ተፈጢሩ ዘሎ ዝምድና እናሓየለ ይመጽእ ኣሎ። ካብታ ናይ መጀመርያ ዶክተር ኣብይ ኣስመራ ዑደት ዝገበረላ ግዜ፣ ኣብ ውሽጢ 2 ወርሒ ዘይመልእ ግዜ ንራብዓይ ግዜኦም መራሕትና ይራኸቡ ኣለዉ። እዚ ድማ ክሳብ ክንደይ ንቀራረብ ከም ዘለና ዘርኢ እዩ። ህዝቢ እዘን ክልተ ሃገራት ብቴሌፎን ብኣካል ተራኺቦም ናፍቖቶም ከውጽኡ ጸኒሖም። ሕጂ ኸኣ ኣብ ቁጠባዊ ምትሕብባር ገጽና ነምርሕ ኣለና። ንኣብነት፣ ትማሊ ክቡር ቀዳማይ ሚኒስተር ዶክተር ኣብይ ኣሕመድ ካብ ዓሰብ ክሳብ ደብ ኢትዮጵያ በጺሑ። እቲ ናይ ቅጥራን ጽርግያ ኣብ ጽቡቕ ደረጃ ይርከብ ኣሎ። ኢትዮጵያ ኤርትራ ድንበር ድረስ ያለውንም ሁሉ በጥሩ ሁኔታ አስፋልቱ የሚሰራ መሆኑን ሁሉ አረጋግጠው ነው ከክቡር ፕሬዝዳንት ኢሳያስ ጋራ በጋራ እሳቸውም እዛ ተገኝተው አቀባበል አድርገውልን እዛ ያለውን ፋሲሊቲ በሙሉ ተዘዋውረን ጎብኝተናል። ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ፣ በዓልቲ ቤቱ ወይዘሮ ዝናሽ ታያቸው፣ ሚኒስተር ጉዳያት ወጻኢ ዶክተር ወርቅነህ ገበየሁ፣ ዳይሬክተር ቤት ጽሕፈት ቀዳማይ ሚኒስተር ኣቶ ፍጹም ኣረጋን ጋዜጠኛታትን ስታፋት ኣብያተ ጽሕፈትን ካብ ወደባዊት ከተማ ዓሰብ ንከባቢ ቡሬ 71 ኪሎ ሜትር ብምጉዓዝ ነቲ ሓፈሻዊ ኩነታት ጽርግያ ናይቲ ከባቢ ተዓዚቦም። 20 ዓመታት ኣገልግሎት ናብ ኢትዮጵያ ክህብ ዘይጸንሐን ብዞባ ኲናት ዝፍለጥ ከባቢ ኮይኑ እዩ ጸኒሑ። ክልቲኦም ወገናት ህሉው ኩነታት፣ ብቕዓት፣ ናይ ምስፋሕን ምጽጋንን ስራሕ ከመይ ክኸውን ከም ዝኽእል ተዛትዮም። ኣብ ቀረባ መጻኢ ብኽልቲኡ ሸነኽ ንምቅልጣፉ ዝግበር ጻዕርታት ከሐይሉ ድማ ተረዳዲኦም። ስለዚህ አንዱ እንግዲህ ኤምባሲዎቻችንን መክፈት ነው። ስለዚ ኤምባሲታትና ንምኽፋት ኣብ ኣዲስ ኣበባ ጀሚሩ። ሎሚ ኣብ ኣስመራ ኤምባሲና ተኸፊቱ ኣሎ። ኣብ ሓደን ክልተን ሃገር ኮይኖም ብሓባር ክሰርሑ እዮም። ናይ ወደባት ዓሰብን ምጽዋዕን ኢትዮጵያ ክትጥቀመሉ በዝኽእል መንገዲ ክጅምር እዩ። ቅድሚ ሕጂ ክንዘራረበሉ ዝጸናሕና ስራሕ እዩ። ሚኒስተራት ወጻኢ ጉዳያት ዝመርሕዎ ናይ ሓባር ኮሚሽን ኣቒምና ኣለና። ኣበየኖት ከነተኩር ከም ዝግባኣና ዘነጸርናዮም ጉዳያት ኣለዉ። ኣብ ፖለቲካዊ፣ ዲፕሎማሳዊ፣ ብቁጠባን ጸጥታን ብሓባር ንሰርሓሉ ዝተሰማማዕናሉ ሓያለ ጉዳያት ኣለዉ። ካልእ ነዚ ፍጻመ ታሪኻዊ ዘብሎ፣ ሓደ እዘን ወደባት ብኸመይ መንገዲ ንጥቀመሎም መራሕቲ ክልቲአን ሃገራት ኣብ ዓሰብን ምጽዋዕን ተራኺቦም ኩነታተን ተዓዚቦም መምርሒ ስራሕ ሂቦም መጺኦም። እዚ ማለት ቁጠባዊ ውህደት ክንጅምር ተስፋ ንህዝቢ ኢትዮጵያ፣ ተስፋ ንህዝቢ ኤርትራ ዝኾነ ሓቢርካ ምምዕባል፣ ምዕባይ ምልዋጥ ተስፋን ክውን ዝቕይረሉ ታሪኽ ናይቲ መንገዲ ይጅምር ኣሎ። ማለት ነው። አመሰግናለሁ። እንዳልከው ያው ከቻይና በቀጥታ ነው ወደዚህ የመጣን የነበረው። ብዙም አልጠበቅነውም ወደዚህ መምጣታችንን። ግን ያው ከደረስን በኋላ እንዳልከው መጀመሪያ የአሰብ ወደብን ነበር ያየነው። ፈለማ ኣዝየ የመስግነካ፣ የቐንየለይ። ካብ ቻይና ብቐጥታ ናብዚ ክንመጽእ ኢና ዝብል ግምት ኣይነበረናን። ናብ ዓሰብ ክነምርሕ ግምት እውን ኣይነበረናን። ጽቡቕ ኣጋጣሚ ኮይኑልና ካብ ዓሰብ 71 ኪሎ ሜተር ተጓዒዝና ኣብ ዶብ ኤርትራን ኢትዮጵያን በጺሕና። እቲ ናይ ቅጥራን መንገዲ ኣብ ጽቡቕ ኩነታት ከም ዘሎ ድማ ተዓዚብና። ኣነ ብወገነይ ኣብ ናይ ኤርትራ ጻንሖተይ ክዛረብ እንተ ደኣ ኮይነ ብዙሕ ዝምስጠኒ ነገራት ኣሎ። እቲ ፈለማ ቀዳማይ ሚኒስተር ኢትዮጵያ ዶክተር ኣብይ ናብ ኣስመራ ኣብ ዝበጽሓሉ ብህዝቢ ዝተገብረሉ ኣዝዩ ዘገርም ስነ ስርዓት ኣቀባብላ ፍሉይን ኣብ ልቢ ኩሉ ዝነብርን እዩ። ናይ ኩልና ስምዒት እውን ከምኡ እዩ ነይሩ። ብተመሳሳሊ ፕሬዚደንት ኢሳያስ ኣፈወርቂ ናብ ኣዲስ ኣበባ ኣብ ዝኣተወሉ ዝተገብረሉ ድሙቕ ኣቀባብላ፣ ማለት ሙሉእ ህዝቢ ኣዲስ ኣበባ ወፂኡ ዘሐጉስ ኩነታት እዩ ነይሩ። ካብኡ ንላዕሊ ኣብ ኣዳራሽ ሚለኒየም ኣብ ዝነበረ መደብ ኣብ ክልቲኦም መራሕቲ ሃገራት ዝተረኣየ ስምዒታት ኣዝዩ ዘሐጉስ እዩ ነይሩ። ብትዕዝብተይ ኩሉ ዝምንዮ ዝነበረ ዝተረኽበ ኮይኑ እዩ ዝስማዓኒ። ኣነ እውን ናብ ኣስመራ ክመጽእ ድሌት ነይሩኒ። ጽቡቕ ኣጋጣሚ ኮይኑ ኸኣ ኣብ ዘይተሓስበ ግዜ ትምኒተይ ሰሚሩለይ። ኣስመራ ጥራይ ዘይኮነ ኸኣ ብዙሓት ብዕላል ካብ መጽሓፍትን ታሪኽን ጥራይ ዝፈልጠን ዝነበርኩ ብዙሓት ከባቢታት ክርኢ ክኢለ። ልዕሊ ኩሉ ኸኣ መቐለ እትበሃል መርከብ ኢትዮጵያ ንፈለማ እዋን ኣብ ምጽዋዕ ክንሪኣ ክኢልና። ከምቲ ቀዳማይ ሚኒስተርና ዝበሎ ኸኣ እቲ ዓቢ ህያብ ሓድሽ ዓመት ንህዝቢ ኢትዮጵያ እዩ። እቲ ክሳብ ሕጂ ዝጸንሐ ህዝቢ ምስ ህዝቢ ናይ ምርኽኻብ መስርሕ ሕጂ ናብ ቁጠባዊ ምትሕግጋዝ ገጹ የምርሕ ኣሎ። እቲ ክሳብ ሕጂ ዝጸንሐ ህዝቢ ምስ ህዝቢ ናይ ምርኻብ መስርሕ ሕጂ ናብ ቁጠባዊ ምትሕግጋዝ ገጹ የምርሕ ኣሎ። ባህርያዊ ጸጋታት ኣብ ግቡእ እንተ ደኣ ውዒሉ ብሓባር ክዓብዩ እዮም። እዚ ብተግባር ዝረአ ዘሎ ኩነት እዩ። ንዓይ ድማ ኣዝዩ ፍሉይ ኣጋጣሚ እዩ። ኣብዚ ምርካበይ ኩርዓት ተሰሚዑኒ፣ ዕድለኛ እየ። በህዝብ ቁጥራቸውም ከዛ ባለፈ የተፈጥሮ ሀብትም አላቸው እና ያንን በደንብ ህዝቡን ሊጠቅም በሚችል ደረጃ መጠቀም ይችሉበታል። ከዛ ባለፈ አብረው ማደግ ይችላሉ። ይሄ በተግባር የታየበት ነው እና ለእኔ በጣም ትልቅ ታሪካዊ አጋጣሚ ነበር። በዚህ ላይ በመሳተፌም እጅግ ኩራት ተሰምቶኛል። እድለኛም ነኝ። ካብ 71 ናብ ወደባዊት ከተማ ዓሰብ ዝተመልሱ ብመራሕቲ ሃገራት ዝተመርሑ ልኡኻትን ጋዜጠኛታትን ብቐጥታ ናብ ወደብ ዓሰብ ኣትዮም። ወደብ ዓሰብ ኣብ ባሕርያዊ ገማግም እዩ ተደኲኑ ዝርከብ። እዚ ነዊሕ ታሪኽ ዘለዎ ወደብ እዚ ክሳብ 15 ሜትር ዕምቆት መልሕቕ ኣለዎ። ጽዕነት ብመንጽር ዕምቆት ክሳብ 6 ሜትር ይበጽሕ። ናይ ነዳዲ መዕልቦ ክሳብ 9 ሜትር ዕምቆት ኮይኑ፣ ንቑጽ ክፍሊ መዐሸጊ መርከብ፣ ስሩዕ መጓዓዚ ዝኸውን መገዲ፣ መኽዘንን ካልእን ይውንን። ይኹን እምበር ኣብ ዝሓለፈ 20 ዓመታት ከምቲ ዝድለ ኣገልግሎት ክህብ ስለ ዘይጸንሐ፣ ሰፊሕ ናይ ምጽጋንን ምምሕያሽን ስራሕ ይጽበዮ ኣሎ። ኣብ ዝሓጸረ ግዜ ኣገልግሎት ክጅምር ድማ ሓያል ጻዕርታትን ሰፊሕ ማልን ክሓትት እዩ። ክልቲኦም መንግስታት ንምጽጋንን ምምሕያሽን ክሰርሑ ምዃኖም ኣቐዲሞም ብምስምምዖም፣ ብኣካል ናብቲ ቦታ ተረኺቦም ምዕዛቦም ድማ ኣብ ምቅልጣፉ ዕዙዝ ግደ ክህልዎ እዩ። እቲ ወደብ ኣብ ዝሓሸ ኩነታት እዩ ዘሎ። ኣብ ዝሓሸ ኩነታት ክንብል ከለና ምስ ዓሰብ ኣወዳዲርና ማለት እምበር፣ ባጽዕ ክኾኖ ዘለዎ ደረጃ ናይ ስፍሓትን ዘመናውነትን በጺሑ ማለት ኣይኮነን። ዓቢ ወፍሪ ዝሓትት እዩ። ብኤርትራ ብክልቲአን ሃገራት ናይ ካልኦት መሻርኽቲ እውን ዓቕሚ ተወሲኾ ስራሕቲ ተጀሚሩ፣ ተበጋጊሱ ኣሎ፣ እናዓበየ ክኸይድ እዩ። ብዘይክኡ ኣዝዩ ዓቢ፣ ካብ ናይ ኣስመራ ጸቢቑ ዝዓበየ፣ ዝሓሸ መዕርፎ ነፈርቲ ኣብ ባጽዕ ኣሎ። እሱ እውን ሙሉእ ኣገልግሎት ንምሃብ ከም ዝኽእል ንምግባር ስራሕ ተጀማሚሩ ኣሎ ኢልና ክንዛረብ ንኽእል ኢና። ኣብቲ ዘሎ ንእሽተይ ነጻ ዞባ ዝበሃል እውን ክልቲኦም መራሕቲ ብጽሕ ኢሎም ነይሮም። እሱ እውን ምብጋስ ከም ዘሎ ንምርኣይ እምበር ዓቢ ነገር ተሰሪሑ ንምባል ኣይኮነን። ስለዚ ንሱ እውን ሓደ ኣካል ናይቲ ስራሕ ስለ ዝኾነ እዚ ኩሉ ክርእዩ ክኢሎም ኣለዉ። ኣብ ዑደቶም ከኣ እዚ እናረኣዩ እቲ ዘተን ምምኻርን ምግምጋምን መደብ ምውጻእን ምሕንጻጽን እውን ብሓባር ተኻይዱ ማለት እዩ። ከዛ ደግሞ አብረን ደግሞ ወደ ምጽዋ በመሄድ እዛ ደግሞ ያለውን ሁኔታም በተመሳሳይ ተመልክተናል። በጣም የገረመን ነገር ለመጀመሪያ ጊዜ የኢትዮጵያ መርከብ ምናልባት ከ20 ዓመት በኋላ ይሆን መቀሌ የተባለ የኢትዮጵያ መርከብ እዛ መቐለ ትበሃል መርከብ ካብ ባጽዕ ናብ ቻይና ዝኸይድ ጥረ ነገራት ከተመላልስ እያ። ንሕና እውን ክትጽዕን ኢና ርኢናያ። እዚ ንባዕሉ ዘሐጉስ እዩ። ኣብ ባጽዕ ዘሎ መሳለጥያ ንኣገልግሎት ድሉው ምዃኑ ኣረጋጊጽና። ካብ ባጽዕ ናብ ኣስመራ ደይብና፣ ኣብ ወግዓዊ ኣቀባብላ ፕረዚደንት ሶማል ተሳቲፍና። ናብ ፈስቲቫል ኤርትራ ብምኻድ ኣገራሚ ኤግዚቢሽን ተዓዚብና። ኣብ ቤተ መንግስቲ ናይ ሰለስቲአን ሃገራት ዝተኻየደ ዘተን ስምምዕን ክታም ዝተነብረሉ ፍጻመ ነይሩ። እዚ ንባዕሉ ኣገራሚ እዩ። ምኽንያቱ እቲ ክልቴና ዝጀመርናዮ ከባቢና ናይ ሰላም ዞባ፣ ናይ ልምዓት ዞባ ንምቕያር ናይ መራሕትና ተወፋይነት ይረኣይ ኣሎ። ቅድሚ ሕጂ ክቡር ፕረዚደንት ኢሳያስ ኣብ ኣዲስ ኣበባ ብኣካል ተረኺቡ ቤት ጽሕፈት ኤምባሲ ኤርትራ ኣብ ኢትዮጵያ ከፊትዎ ነይሩ። ሎሚ ድማ ክቡር ቀዳማይ ሚኒስተር ዶክተር ኣብይ ኣሕመድ ኣብ ኣስመራ ተረኺቡ ቤት ጽሕፈት ኤምባሲ ኢትዮጵያ ኣብ ኤርትራ ከፊትዎ። እዚ ቤት ጽሕፈት እዚ ኣዝዩ ጽቡቕ ኣብ ማእከል ዝርከብ ግሩም ህንጻ እዩ። እዚ ኸኣ መንግስቲ ኤርትራ ኣብ ልዕሊ ህዝብን መንግስትን ኢትዮጵያ ዘለዎ ኣኽብሮትን ፍቕርን ዘርኢ እዩ። ኣዚና ተሓጒስና ኣለና። ንሓያል ቁጠባዊ ምድግጋፋት ከኣ ኣበርቲዕና ክንሰርሕ ኢና። ኣዝየ ዘመስግን። ምን ያህል አክብሮትና ፍቅር እንዳላችሁ የሚያሳየን ነው። እጅግ በጣም ተደስተናል። ለበለጠ ኢኮኖሚክ ትብብር ልንሰራ ይገባል እላለሁ። እጅግ አመሰግናለሁ። ድሕሪ ሓጺር ናይ ቁርሲ ጽንሖት ኣብ ዓሰብ፣ ረፋድ ሰዓት 11:05 መዕርፎ ነፈርቲ ዓሰብ ተበጊሶም ብቐጥታ ናብ ኣህጉራዊ መዕርፎ ነፈርቲ ምጽዋዕ ቀጺሎም። ኣህጉራዊ መዕርፎ ነፈርቲ ምጽዋዕ ካብ ወደባዊት ከተማ ምጽዋዕ ንሰሜናዊ ምብራቕ 18 ኪሎ ሜትር ርሒቑ ይርከብ። ቦይንግ 737 መንገዲ ኣየር ኢትዮጵያ ንፈለማ እዋን ኣብ ኣህጉራዊ መዕርፎ ነፈርቲ ምጽዋዕ ዓሊባ። ኣዛዚ ሓይሊ ባሕሪ ኤርትራ ሜጀር ጀነራል ተኽላይ ሃብተስላሴ፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱን ዝርከብዎም ላዕለዎት ሓለፍቲ ድማ ተቐቢሎሞም። እቲ ናይ ዑደት ጉዕዞ ብቐጥታ ናብ ወደብ ምጽዋዕ እዩ ቀጺሉ። ወደብ ምጽዋዕ ዝተፈላለየ ክፍልታት ዝሓቖፈ ነዊሕ ተመክሮ ዘለዎን ወደብ እዩ። ካብ ቁጽጽር ድሕነት ኣከባቢ ባሕሪ ይፍልም። ዓለምለኻዊ መጓዓዝያ ባሕሪ ከውህብ ዝኽእል ክፍልታት እውን ኣለዎ። ኣገልግሎት ወደብ መራኽብን መዋፍሮን፣ ጽዕነትን ምርጋፍን ምዝዋርን ምምራሕን፣ ቦታን ኣቃውማ መራኽብ፣ መዐሸግን መጓዓዝን የማልእ። ድሕሪ 20 ዓመት ንግዳዊ መርከብ ኢትዮጵያ ንፈለማ እዋን ወደብ ምጽዋዕ በጺሓ። እዛ መቐለ እተሰምየት ንግዳዊት መርከብ እዚኣ ካብ ኤርትራ ናብ ቻይና ናይ ዕደና ፍርያት ከተጓዓዕዝ እያ። እዚ ካልእን ሓድሽን ታሪኽ እዩ። ፕረሲደንት ኢሳያስ ኣፈወርቅን ቀዳማይ ሚኒስተር ዶክተር ኣብይን ናብ ወደብ ምጽዋዕ ብምብጻሕ ኣብ መርከብ መቐለ ዑደት ኣካይዶም፣ ብመራሕቲ መርከብ ድማ መግለጺታት ተዋሂብዎም። የጀመርነው የሰላም ውይይት፣ መግባባት ውይይት መሬት እየነካ ነው ማለት ነው። ተጀሚሩ ዘሎ ናይ ሰላም ዘተን ስምምዕን ናብ ግብሪ ይቕየር ኣሎ ማለት እዩ። መርኣያ ናይዚ፣ ድሕሪ 20 ዓመት መርከብ ኢትዮጵያ ኣብ ባሕሪ ኤርትራ ስራሓ ጀሚራ ኣላ። ናይ ዓሰብ ኩነታት ንግሆ ከም ዝረኣናዮ ኣብ ምድላው ይርከብ ኣሎ። ወደብ ምጽዋዕ ግን ጀሚሩ ኣሎ። ብኹሉ ብኣየር፣ ምድርን ባሕርን ዝሓሰብናዮ መደብ ብጽቡቕ ይቃናዕ ኣሎ። ሓድሽ ዓመት ብሓድሽ ተስፋ ክንቅበላ ዕድል ሂብና ኣሎ። እዚ ንህዝቢ ዓለም ዓቢ ብስራት እዩ። ንዓና ኸኣ ከምዚ ጀሚርናዮ ዘለና ናይ መጀመርያ መርከብ ምርኣይና ዓቢ ሓጎስ ይፈጥረልና። ንመላእ ህዝቢ ኢትዮጵያ እንቋዕ ሓጎሰኩም እናበልኩ ናይ ሓድሽ ዓመት ህያብና እዚ እዩ። ደስታና ድል ነው። ለመላው የኢትዮጵያ ሕዝብ እንኳን ደስ አላችሁ። ይህ አዲስ ዓመት ስጦታችን ነው ማለት ነው። ናጻ ዞባ ምጽዋዕ ኣብ ንግዳዊ ንጥፈት ኣገልግሎት መጓዓዝያ ባሕርን ኣየርን ምድርን ክህብ ሰፊሕ ዕድል ዘለዎ እዩ። ናጻ ዞባ ምጽዋዕ ብቐሊልን ቅልጡፍን ናይ መሳለጥያ መስርሕን ግቡእ ኣገልግሎት ንምስንዳእ ኣብ መስከረም 2006 ተመስሪቱ። ሰፊሕን ርሑቕን ዕላማ ሒዙ ብንኡስ ዓቕሚ ተበጊሱ። በዚ ተፈጢሩ ዘሎ ሰላምን ናይ ሓባር ስራሕን ንኽልተ ሃገራት ኤርትራን ኢትዮጵያን ጥራይ ዘይኮነ፣ ንሃገራት ዞባ ቀርኒ ኣፍሪቃ ብሩህ ተስፋ እዩ። ምብጻሕ ናብ ናጻ ዞባ ንግዲ ምጽዋዕ ከኣ ንመጻኢ ክህልዎ ዝኽእል ሰፊሕ መደባት ብምዕዛብ፣ ናይ መንግስቲ ኤርትራ መደባት ምምሕያሽን ምስፋሕን ንምግንዛብ እዩ። ኣብ ኣስመራ እቲ ቀንዲ መደብ ናይ ሰለስቲኦም ሃገራት መራሕቲ እዩ ነይሩ። ብሰፊሑ ተዘራሪቦም ተማይጦም ኣለዉ። ናይ ሓባር ስምምዕ እውን ኣብዚ ኣብ ኣስመራ ናይ ሰለስቲኣን ሃገራት ተፈሪሙ ኣሎ። እዚ ባህርያዊ ዝኾነ፣ እቲ ሓደ መቐጸልታ ናይቲ ካሊእ ዝኾነ ሰለስተ ሃገራት ሶማል፣ ኢትዮጵያ፣ ኤርትራ፣ ብጂኦግራፊ ብዙሕ ነገር፣ ዓቕሙ ዋሂዱ እንተ ደኣ ሰሪሑ ናብ ሓደ ኣዝዩ ዓቢ ዝኾነ ምዕባለ ከም ንበጽሕ ዘረጋግጽ ስለ ዝኾነ፣ ነዚ መሰረት ብምግባር እዩ እቲ ናይ ኤርትራን ናይ ኢትዮጵያን ምስ ተፈጸመ፣ ናይ ኤርትራን ናይ ሶማልን ስምምዕ እውን ቀጺሉ፣ ሕጂ ኸኣ ናይ ሰለስቲኣን ሃገራት ተገይሩ ኣሎ። ኣብኡ ክሕጸር ኣይኮነን። ጅቡቲ፣ ሱዳን፣ ደቡብ ሱዳን፣ ካልኦት ሃገራት እውን ከም ዝጽንበርኦ ክግበር እዩ። እዚ እቲ ናይ ቀርኒ ኣፍሪቃ ናይ ምቕያር፣ ናይ ምዕባል፣ ናይ ምትሕብባር፣ ናይ ቀደም ራኢና ዝነበረ፣ ተዓናቒፉ ጸኒሑ ክንብሎ ንኽእል። እንደገና ናብቲ ቅኑዕ መስመሩ ዝምለሰሉን ፍረ ክረኣየሉ ዝጀመረን ደረጃ በጺሕና ኣለና። ገና ኣብ ምጅማር ከም ዘለና ዝኾነ ይኹን ሰብ ክዝንግዕ የብሉን። ግን እቲ ምጅማር ነቲ ክንበጽሖ ንደሊ ደረጃ ዝእምት እዩ። ሰለስቲኦም መራሕቲ ደጋጊሞም ዝብልዎ፣ ንሕና ሰለስቴና ዘለና ናይ ሰብ ባህርያዊ ካልእ ጸጋታት ብሓባር እንተ ደኣ ከነማዕብሎ ክኢልና፣ ልዕሊ ሰብና ዘይንበጽሓሉ ዝኾነ ይኹን ምኽንያት የለን። ንኻሊእ ንጥምተሉ ዝኾነ ይኹን ነገር እውን ክህሉ ኣይኮነን። ስለዚ ክሳብ ሕጂ ተገይሩ ዘሎ እሱ እዩ። ብዙሕ ኣብ ቅድሜና ዘሎ ምዕባሌታት እውን ክህሉ ምዃኑ ምፍላጥ ወይ ምዝኻር የድሊ እዩ። ሰዓት 3:05 ካብ ኣህጉራዊ መዕርፎ ነፈርቲ ምጽዋዕ ናብ ኣስመራ ጉዕዞ ቀጺሉ። እቲ ጽዑቕ ናይ ስራሕ ዑደት ነቲ ኣብ ወረቐት ዝሰፈረ ሓሳባትን ስምምዓትን ናብ ግብሪ ዘሰጋግር እዩ ነይሩ። እቲ ናይ ስራሕ ዑደት ኣብ ዋዜማ ሓድሽ ዓመት ኢትዮጵያ ምስ ምዃኑ ንህዝቢ ኢትዮጵያ ፍሉይ ይገብሮ። ተጠቃምነት ኢትዮጵያ ብወደባት ኤርትራ ዘበስርን ምስ ምዃኑ ድማ ህያብ ሓድሽ ዓመት ክበሃል ይከኣል። እታ ካብ ጽፍሒ ባሕሪ 1600 ሜትር በሪኻ ብምልዓል ናብ ኣስመራ ዝቕንዐት ቦይንግ 737 ድሕሪ ናይ 20 ደቓይቕ በረራ ኣብ ኣህጉራዊ መዕርፎ ነፈርቲ ኣስመራ ዓሊባ። ድሙቕ ኣቀባብላ ድማ ተገይሩላ። ድሕሪ ሓጺር ርክብ ኣብ መቐበል ኣጋይሽ መዕርፎ ነፈርቲ፣ እቲ ልኡኽ ብቐጥታ ናብ ሆቴል ኣስመራ ፓላስ ቀጺሉ። It will mean stability, peace, progress. እዚ ዝምድና እዚ ኣብ ሰላምን ምርግጋእን እዚ ዞባ ዓቢ ምዕባለ ከርኢ እዩ። ኣሕዋት ህዝብታት ኤርትራ፣ ሶማል፣ ኢትዮጵያ፣ ጅቡትን ደቡብ ሱዳንን ከራኽብ እዩ። ኣብዚ ዝሓለፈ ዓመታት ከምቲ ዝድለ ዝምድና ኣይጸንሐን። እንተኾነ ኣብዚ ዞባ ሰፊሕ ዕድላት ኣሎ። ዓለም እውን ናብ ሓደ ቁሸት ትቕየር ኣላ። እዚ ግዜ እዚ፣ እዚ ዞባ ናብ ከባቢ ናይ ልምዓት ነቑጣ ዝቕየረሉ እዋን እዩ። ንህዝቢ እዚ ከባቢ ብሩህ መጻኢ፣ ናይ ሰላም ርግኣት፣ ምዕባለን ጸጋን ዝረኣየሉ እዋን እዩ። That's good for prosperity and peace for our people. ዓራርቦ 5። ዝተፈላለየ ህያባት ጉዕዞ ካብ ቀጽሪ ኤክስፖ ናብ ቤተ መንግስቲ ቀጺሉ። ድሕሪ ናይ ድራር መደብ ናብ ዝዓበየ ዘተ ተኣትዩ። ሰለስቲኦም መራሕቲ ሃገራት ድሕሪ ዘካየድዎ ሰፊሕ ዘተን ክምዕብል ዝጸንሐ ርክባትን ብሓባር ክታሞም ዘንበሩሉ ሓባራዊ መግለጺ ኣውጺኦም። ተመሳሳሊ ምስቲ ናይ ቅድሚ ሕጂ መንጎ ኤርትራን ኢትዮጵያን ዝተበጽሐ፣ መንጎ ኤርትራን ሶማልን ዝተበጽሐ እዩ። እቲ ቀዳማይ ነጥቡ፣ መጀመርታ ዘረጋግጾ ሓቂ እንታይ እዩ? እተን ሰለስቲኣን ሃገራት ናይ ነዊሕ ምትእስሳር ናይ ጂኦግራፍ፣ ናይ ታሪኽ፣ ናይ ባህሊ፣ ናይ ቋንቋ፣ ናይ ሃይማኖት ዘለወን ሃገራት ምዃነን፣ መሰረታዊ ዝኾነ ናይ ህዝብታተን ረብሓ ከኣ ሓደ ምዃኑ እዩ ዘረጋግጽ። ካልኣይ ድማ ነዚ መሰረት ምግባር ድልዱል ዝምድና ንምግባር ተበጊሰን ከም ዘለዋ ዘረጋግጽ እዩ። እዚ ስምምዕ እዚ ድማ ንናጽነት፣ ግዝኣታዊ ሓድነትን ልኡላውነትን ናይ ነፍሲ ሃገር ከም ዘኽብራ ዘውሕስን ዘረጋግጽን ዓንቀጽ እውን ኣለዎ። መጨረስቱ ግን እቲ ስምምዕ እንታይ እዩ ዝብል? ሓደ፣ ድልዱል ዝምድና ንኽገብራ፣ ንዝምድንአን ንረብሓ ናይ ህዝብታተን ብዘውሕስን ብዘረጋግጽን መንገዲ ከማዕብልኦ ተዳልየን ተሰማሚዐን ከም ዘለዋ ገልጽ። ካልኣይ ስምምዕ እዚ ኣብ ፖለቲካዊ፣ ቁጠባዊ፣ ባህላዊ፣ ማሕበራዊ፣ ጸጥታዊ እውን ሜዳታት ኣብ ክብ ዝበለ ምትሕጋዝ ክበጽሓ ምዃነን የረጋግጽ። እቲ ሳልሳይ፣ እቲ ኣቐዲምና ዝገለጽናዮ፣ ኣብ ናተን ዝምድና ጥራይ ከይተሓጽራ፣ ንሰላምን ጸጥታን ምርግጋእን ናይ ዞባ ቀርኒ ኣፍሪቃን ክንዮኡን ብሓባር ብምውሃድ ክሰርሓ ምዃነን ይገልጽ። ኣብ መጨረሻ ድማ ነዚ ትግባሬ ናይዚ መደብ እዚ ዝከታተልን ዘተግብርን ላዕለዋይ ሓበራዊ ኮሚቴ ከም ዘቖማ እውን ዝገልጽ እዩ። እዚ እሱ እዩ እቲ ትሕዝቶ ናይቲ ስምምዕ። ብመሰረት ኣብ ኣስመራ 9 ሰነ ኣብ መንጎ ኤርትራን ኢትዮጵያን ዝተኸተመ ስምምዕ ምኽፋት ኤምባሲታት፣ ሶኒ 16 ሓምለ 2018 ኣብ ከባቢ ስታድዩም ኣዲስ ኣበባ ዝርከብ ህንጻ ኤምባሲ ኤርትራ ምኽፋቱ ዝዝከር እዩ። ሎሚ 6 መስከረም ድማ ኤምባሲ ኢትዮጵያ ኣብ ኤርትራ ብወግዒ ተኸፊቱ። ድሕሪ 20 ዓመታት ክልቲኤን ሃገራት ኤምባሲ ንምኽፋት በቒዐን። ኤምባሲ ኢትዮጵያ፣ እዚ ኣብ ከባቢ ኤምባሲ ኣሜሪካ ኣብ ኤርትራን ፊት ቤት ጽሕፈት ዋና ኣኽባር ሕጊ ከባቢ ኤርትሮ ጀርመን ይርከብ። 17 ክፍልታት ዝውንን ሓደ ካብ ውቁብ ስነ ህንጻ ኣስመራ እዩ። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ዶክተር ኣብይን ናብ ውሽጢ እቲ ቀጽሪ ብምእታው ሃገራዊ ሰንደቕ ዕላማ ኢትዮጵያ ኣብ ዘንጊ ቀጽሪ ኤምባሲ ሰቒሎም። ፕረዚደንት ኢሳያስ ኣፈወርቂ ንቀዳማይ ሚኒስተር ዶክተር ኣብይ ኣሕመድ መፍትሕ ብወግዒ ኣረኪብዎ፣ ንክፍልታት ኤምባሲ ኢትዮጵያ ኣብ ኤርትራ ድማ ብሓባር ዘይሮም። የኢትዮጵያውያን ተስፋ፣ የኤርትራውያን ተስፋ፣ አብሮ የማደግ፣ አብሮ የመለወጥ ተስፋ እውነት የመሆኑ ታሪክ የረጅሙ መንገድ ይጀምራል ማለት ነው። ታሪካዊ ቀን ነው። አሁንም እንግዲህ ቁጠባዊ ውህደት ክንጅምር ተስፋ ንህዝቢ ኢትዮጵያ፣ ተስፋ ንህዝቢ ኤርትራ ዝኾነ ሓቢርካ ምምዕባል፣ ምዕባይ፣ ምልዋጥ ተስፋን ክውን ዝቕይረሉ ታሪኽ ናይቲ መንገዲ ይጅምር ኣሎ። ስለዚ እዛ መዓልቲ ታሪኻዊት ዕለት እያ። ናይ ልዕሊ 20 ዓመታት ናፍቖት ህዝቢ ወጺኡ፣ እዚ ህዝቢ ናብ ዘበን ተጨባጢ ማሕበራዊ ቁጠባዊ መሰረት ዝቕይር እዩ። ክልተ መራሕቲ መንግስታት ስጉምቲ ዝወሰዱሉ እዩ። ንኽልቴና ጥራይ ዘይኮነ፣ ናይ ሶማል ፕረዚደንት ኣብዚ ኣሎ። ናይ ኣከባቢና ኩነታት ሰላማዊ፣ ንመጻኢ ብዝኾነ ይኹን ኩነት ዘይብረዝ፣ ጽኑዕ፣ ዘይትንከፍ ከባቢ ክኸውን ሓቢሮም ንምስራሕ ተሰማሚዖም ኣለዉ። ስምምዕ ሰላም እውን ተፈራሪሞም። ብጉዳይ ጸጥታ፣ ቁጠባዊ፣ ማሕበራዊ ትማል ምሸት ኣብ ስምምዕ በጺሖም። እዚ ማለት ከኣ ኣብ ሓጺር ግዜ ዝተፈጥሩ ምዕባለታት እዮም። ቀለልቲ ክመስሉ ይኾኑ ይኽእሉ እዮም። ቅድሚ 2 ወርሒ ግን ነዚ ክኸውን ኢሉ ዝሓስብ ሰብ ኣይነበረን። ሕጂ ግን ይኸውን ኣሎ። ነፍሲ ወከፍ መዓልቲ ንህዝቢ ኤርትራን ኢትዮጵያን ታሪኻዊ መዓልቲ እያ። ህዝቢ ሶማል፣ ካልኦት ኣብዚ ቀርኒ ኣፍሪቃ ዝርከቡ ብሓባር እንዓብየሉ፣ ክንሽገር ብሓባር እንሽገር፣ ክሓልፈልና ብሓባር ዝሓልፈልና ክንከውን ናይ መራሕትና ራእይ እዩ። ድሌት ህዝብና እውን እዚ እዩ። ዝነውሐ መንገዲ፣ ዝዓበየ ጉዕዞ ጀሚርና ኣለና። ናይ ሎሚ ጉዕዞ ታሪኻዊ እዩ። ነፍሲ ወከፍ መዓልቲ ዓቢ ትርጉም ኣለዋ። ቅድሚ ሕጂ ዝኸሰርናዮ ግዜ ንኽሕሰሉ ዘመን ኢለ እየ ዝወስዶ። እያንዳንዱ ቀን ለእኛ ትልቅ ትርጉም አለን። በፊት ያጠፋነውን ጊዜ የምናካክስበት ዘመን ነው ብዬ ነው የምወስደው። እና ኩሉ ግዜ ክንቅድም ኣይንደልን እንዲና። እቲ ጽልዋ ኣወንታዊ ከም ዝኸውን ክንግምት፣ ከም ፍሉጥ ነገር ጌርና እውን ክንዛረበሉ ንኽእል። ጽልዋ ግን ኣብ መጨረሽታ ምስራሕ ብተግባር እዩ። እዚ ስምምዕ እዚ ብግብሪ ክስርሓሉ ምጀመረ፣ ውፅኢቱ ንኩሉ ህዝቢ ርኡይ ክኸውን እዩ። ኣብተን ሰለስተ ሃገራት ፈጢርዎ ዘሎ ተስፋ ብቐሊሉ ዝጥመት ኣይኮነን። ንሱ ነብሱ ዓብዪ ሚዛን ዝወሃቦ እዩ። ሶማል ኣብ ክብ ዝበለ ብድሆ ከም ዝጸንሐት ኩላትና ንፈልጦ ኢና። እዚ ንነብሱ ሶማላውያን ካብ ዝጸንሕዎ ሃዋህው ወፂኦም ብክልተ እግሮም ደው ዝብልሉ ኩነታት ኣብ ምፍጣር ናቱ እጃም ከም ዝህልዎ እውን ክንጠራጠር ኣይንኽእል ኢና። ከም ዝበልክዎ ግን እቲ ዘገድስ ስራሕ ስለ ዝኾነ፣ ኣብ ግብሪ ምውዓል ዝበጻሕናዮ ስምምዕ ስለ ዝኾነ፣ ገና ኸኣ ኣብ ምጅማር ስለ ዘለና፣ ምቕሉል ብዝኾነ መንገዲ ክንሕዞን ኣብ ስራሕ ከነድህብን ኣለና። ካልእ ነገር ንፈልጦ ዘለና እዩ፣ እንታይ እዩ ጽልዋ ኢልካ ክትዛረብ ከለኻ፣ እቲ ደላይ ጽቡቕ፣ ደላይ ሰናይ ክሕጎሰሉ እዩ ነዚ ምቅርራብ እዚ። እቲ ብጸቢብ ኣጠማምትኡ ዝጥምቶ ድማ ከናሽዎ፣ ክቆናጽቦ፣ ዘይመልክዑ ክህቦ፣ ተኽኢሉ ክዕንቅፎ ክጽዕር ምዃኑ ክንጠራጠር የብልናን። እዚ ኸኣ ክገርመና የብሉን፣ ከሰክፈና የብሉን። ባህርያዊ እዩ። ሰብ ሓደ መንገዲ ክተል ጸኒሑ፣ እቲ ዝተኸተሎ መንገዲ ከም ዘይሰርሕ ብግብሪ ምስ ተረጋገጸ፣ ጌግኡ ዝቕበል ኣሎ። ናብ ቁኑዕ መንገዲ ዝመጽእ ገለ ኸኣ ኣክንዲ ጌጋኻ ምቕባል፣ ምህዳም፣ ተወሳኺ ጌጋ ምፍጻም፣ መመኽነይታ ምቕራብ ከኣ ኣሎ። ስለዚ ኩሉ ብቁኑዕ ጥራይ ክጥምቶ ኢልና ክንሓስብ ኣይንኽእል ኢና። እቲ ዝበዝሐ ግን መጀመርታ ህዝብታት ናይ ሰለስቲአን ሃገራት፣ ካብኡ ንላዕሊ እውን ነቲ ሰላም፣ ምዕባለ ዝደሊ ህዝብታት ናይ ዞባዝን ክንዮ ናይ ዞባዝን በዚ ምዕባለ እዚ ሕጉስ ኣሎ። መሻርኽቲ ናይዘን ሰለስተ ሃገራት እውን እጃመን ንምብርካት ድልዋት ኣለዋ። ነዚ ዝምስክር ስጉምታት እውን ኣብ ዝመጽእ ዘሎ ግዜ ክረአ እዩ ብተግባር። ስለዚ ጽቡቕ ምጅማር እዩ። እቲ ቀንዲ ነገር እንታይ እዩ? ስራሕ። እንድሕር ብዛዕባ ጽልዋን ትርጉምን ናይዚ ሕጂ ዘለናዮ ኩነታት ክንዛረብ ኮይና፣ ከመይ ጌርና ኣብኡ በጺሕና ኢልና ክንዛረብ ኣለና። ከመይ ጌርና ኢና በጺሕና ኣብዚ? ኣብዚ ክንበጽሕ ዝኸኣልና ብጽንዓት እዩ፣ ብቓልሲ እዩ፣ ብስራሕ እዩ። ኣብ ኤርትራ፣ ኣብ ኢትዮጵያ፣ ኣብ ሶማል እውን ቃልሲ ስለ ዝተኻየደ፣ መስዋእቲ ስለ ዝተኸፍለ፣ ጽንዓት ስለ ዝተረኣየ እዩ ዝተበጺሑ። ድሕሪ ሕጂ እውን ብዛዕባ ዝመጽእ ክትሓስብ እንድሕር ኮንካ፣ ጌና ስራሕ እዚ፣ እዚ ጽንዓት እዚ፣ እዚ ቆራጽነት እዚ ከም ዘድሊ ከዓ ንጠራጠር የብልናን። ናይ ክልተ መዓልታት ወግዓዊ ናይ ስራሕ ምብጻሕ ዝገበረ ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ሎሚ ኣብ ሰዓታት ቅድሚ ቀትሪ ናብ ኣዲስ ኣበባ ተመሊሱ። ኣብ መዕርፎ ነፈርቲ ኣስመራ ተረኺቡ ድማ ፕረሲደንት ኢሳያስ ኣፈወርቂ ኣፋኒዎ። እቲ ካልእ ፍጻሜ እውን ድሕሪ ሰዓታት ስዒቡ። ኣብ ኤርትራ ናይ ስራሕ ምብጻሕ ዝገበረ ፕረሲደንት ሶማል መሓመድ ዓብዱላሂ ናብ ሃገሩ ተመሊሱ። ዞባ ቀርኒ ኣፍሪቃ ናብ ሓድሽ መድረኽ ሰላም ይኣቱ ኣሎ። እዚ ምዕባለታት እዚ ድማ ነቲ ተጀሚሩ ዘሎ ናይ ሓቢርካ ምስራሕን ሓቢርካ ምዕባይን ዕማም ንቕድሚት ዝደፍእ ሓይሊ ኣለዎ። ሰላም ምንጪ ኩሉ ዓይነት ምዕባለ ስለ ዝኾነ።